ናይኦም ናይ ቀረባት ዓዘብቲ ክሕብሩ ታኒሖም ካልእ ወገን እውን ስርዓት ህግደፍ ነቲ ኣብ ውሽጢ ሃገር ከምዘይፍቀድን ኣብኡ ክነጥፍ ዝፀንሐ ዜጋ ድማ ከቢድ ስጉምቲ ከምዝውሰደሉን ክምድረሉ ዝፀንሐ ምሽራፍ ናይ ወፃኢ ባጤራታት ብመንገዲ ፀሊም ዕዳጋ ኣብዚ እዋን እዚ ባዕሉ ብዝዓሰቦም ዜጋታት ብጋህዲ ይሰርሓሉ ከም ዘሎ ተፈሊጡ። ብፍላይ መጠን ሸርፊ ዶላር ኣሜሪካ ኣዝዩ ዘይዱ ንሓንቲ ዶላር ኣሜሪካ ልዕሊ 53 ናቕፋት ሽረፍ ምህላዋ ዘመልከቱ ምንጭታትና ስርዓት ህግደፍ ኣብ ውሽጢ ሃገርን ዞባናን ተሓባበርትና መልምለይ ከም ሓዋላ ንዝኣመሰሉ ንጥፈታት ባዕሉ ተተሓሒዝዎም ከም ዘሎ ኣጋሊጦም። እቲ ስርዓት ኣብ ከም ሰሜን ሱዳን፣ ደቡብ ሱዳን፣ ኡጋንዳ፣ ኣንጎላን ካልኦት ሃገራትን ልዑል ቁፅሪ ሓዋሎ ኣዋፊሩ ይነጥፍ ከም ዘሎ ነቲ ኣብዘን ሃገራትን ሃገራት ምዕቡል ዓለምን ካብ ዝነብሩ ኤርትራውያን ናብ ውሽጢ ሃገር ናብ ዝርከቡ መቕርቦም ዝለኣኽ ገንዘብ ድማ ብመንገድቶም ዝመልመሎም ዕሱባት ኣቢሉ ከውፍር ልዕሊ ካልእ እዋን ኣበርቲዑ ይሰርሕ ከም ዘሎ እዩ ክዝረብ ፀኒሑ። እዚ ኣብ ዝቃረብ ዜና ዋጋታት ሃለኽቲ ነገራትን ጥሪትን ሰማይ ዓሪቁ ብምህላው ነቲ ሰሪሑን ረሃፅፍሲሱን መሃይኡ ዝኽላእ ዘሎ ህዝብን ሰራዊትን ሃይማኖታዊ በዓላቱ ብንኡስሩፍታ ኳ ከየጥን ብሎ የፃግም ምህላው ምንጭታትና ኣገንዚቦም። ብፍላይ ዋጋታት ጤለ በጊዕ ካብ 5 ክሳብ 9,000 ዋጋ ደሩ ድማ ክሳብ 650 ናቕፋ በፂሑ ብምህላው ነቲ ሃይማኖታዊ በዓላቱ ሕሩድ ከይበተኸን ደም ከየንቃዕን ልቡ ዘይመልኣሉ ህዝብና ልማዱ ዘስእን ከም ዝኾነ ዘተሓሳሰቡ ወገናት ዝተርእዮ እዚ ነቲ ኣብ ልዕሊ ስርዓት ኣስመራ ዘለዎ ፅልኢ ዘግድድ ዘሎ ህዝብና ተወሳኺ ድፍኢት ዝፈጥር ከም ዝኸውን የእምቱ ኣለዉ። ፖሊስ ኤርትራ ፀጥታዊ ምርግጋእ ከስፍን